اوبس كيغاسيلي دي اني او حجون كيغاسيلي بايزو يا افريقيا زلخ مي ووتر داني زي اني ابز غزي زي نفسي نقاتل كله خي ال ادا زربا لها تبلو ما كيدو زعبا تريدينج ابز ما هارو لزنبركو ميغره كم زصنعو قريكم زلخ انا منكم ديموت انسسالو تبلكم زي زريغو زلخ انسسا فوركس يبال زي انسسا زي حدا اب عالمنا زي موت انسسا which means كميغوري زنبر 500 عامه نبر دحريو كم بحدش يولد كميغوري زولد نت زنبر اكل ناتو يقاصلو معلو حاو فتيرو مالتي دحريهم بحدش يولد زعبا فوركس ابزنا على زنبرك وان بزي كبابي سنه قدمي حيدت عامتاتي ناي مجمريا اب تريدينج صراحه هو ገንዘብ እዩ እንታይ ጌርካ ይወጥብል እንደውም ሓቂ ኣማት ሓጉሳ ናተይ ሓጎሲኡ ናይ ዓለም ሓጎሲ ሓደ ካብ ናይ መጀመርያ ተማሃሮ ናተይ ዝገዛለይ ቴሌቪዥን ድሕሪኡ ኣብ ዝቐረበ እዋን ከዓ ናይ ቪአይፒ ሜንተርሺፕ ጀምቢሩ ኣሎ ተርታ 5 ሰባት ጥራይ ብዓመት ዝምር ኦኬ ኣብዚ ሕጂ እዋን ከዓ ናይ ስታንዳርድ ሜንተርሺፕ ጀምቢሩ ኣሎ ኣብዚ ጉዕዞ ናተይ ክትሳተፉ ትደልዩ ኣብዚ ጉዕዞ ናተይ ክትዓብዩ ብሓንሳ ኮይና ክንዓቢ ንኽእል ኢና ኢልኩም ትሓስቡ ሰባት እንተሓላሊኹም በዛ ናተይ ዩቲዩብ ቻነል ክትጅምሩ ትኽእሉ ኢኹም ናይ ነፃ ትምህርቲ ቤዚክ ዝኾነ መሰረታዊ ዝኾነ ኣቐሚጠልኩም ኣለኹ እቲ ዛዕበየ ብስራት ግን ሕጂ ክነግረኩም እዩ ናይ 2 ወርሒ ናይ ነፃ ሜንተርሺፕ ክህብ ተዳልዩ ኣለኹ ንስኻትኩም እውን ከማይ ክትቕየሩ ትኽእሉ ኢኹም ሂር ኣብዚ ሕጂ እዋን ናብ ኤውሮጳ ሙቭ ገይረ ኣለኹ ወይ ከዓ ወፂእ ኣለኹ እዚ ክትረኸቡኒ ትኽእሉ ኢኹም ድሕርዳ ኣብ ናይ ነፃ ሜንተርሺፕ ናተይ ክሳተፉ ተደልዩኹም ከዓ ኣብዛ ትሪእዋ ዘለኹም ናተይ ናይ ቴሌግራም ግሩፕ ጆይን ጌርኩም ኣብ ዝቐረበ እዋን ናይ ነፃ ሜንተርሺፕ ክጅምር ማለት ጆይን ክትገብሩ ትኽእሉ ኢኹም ማለት እዩ ኢንጆይ ላይፍ